በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስንክሳር ንዕለት 12 ሚያዝያ። በዛ ዕለት እዚኣ ቅዱስ ኣቦ ኣባ እለእስክንድሮስ ናይ ኢየሩሳሌም ኤጲስቆጶስ ዓረፈ። እዚ ቅዱስ እዚ ቅድም ኣብ ሃገረ ቀጰዶቅያ ኤጲስቆጶስ ተሾመ። ኣብኣ ክሰግድን ካብ ቅዱሳት ቦታታት ከዓ ክባረኸን ኢሉ ንኢየሩሳሌም ከደ። ድሕሪኡ ናብ ሃገሩ ክምለስ ኢሉ እዩ። ኣብ ኢየሩሳሌም ጻድቕ ኤጲስቆጶስ በርኪሶስ ዝስሙ ነበረ። ብዕድሚኡ ዓበየ ሸምገለ። ኣብ 110 ዓመት በጽሐ። ብዛዕባ ሽምግልንኡ ብዙሕ ግዜ ሽመቱ ክሓድግ ይደሊ ነበረ። ነገር ግን እንቶም ህዝቢ ኣይፈቐዱሉን። ቅዱስ እለእስክንድሮስ ስርሑ ምስ ፈጸመ ናብ ዓዱ ቀጰዶቅያ ክምለስ ደለየ። ሽዑ እግዚኣብሔር ንሰብ ኢየሩሳሌም ናብቲ ኣፍ ደገ ውፁ፣ ነቲ ቅድም ዝኣቱ ሓዝብዎ፣ ኣብ ልዕሊኹም ካ ኤጲስቆጶስ ሽምዎ ዝብል ቃል ካብ ሰማይ ኣስምዖም። ናብቲ ኣፍ ደገ ተዓዲ ምስ ወፁ ንኣባ እለእስክንድሮስ ረኸብዎ፣ ንኽሸምዎ ከዓ ሓዝዎ። ንሱ ግን ኣበዮም። ኣነ ኣብ ሃገረ ቀጰዶቅያ ኤጲስቆጶስ እየ፣ ምስጋና ንዕኡ ይኹን። ነቲ ጐይታ ኢየሱስ ክርስቶስ ኣብ ልዕሊኦም ዝሸመኒ መጓሰይ ክሓድግ ኣይክእልን እየ በሎም። እንሆ ንሰበይቲ ብዘይካ ምኽንያት ናይ መፍትሒኣ ጽሑፍ ክህብዎ ኣይክእሉን እዮም በሎም። ንሳቶም ከዓ ብዛዕባቲ ካብ ሰማይ ብዛዕባኡ ዝሰምዕዎ ቃል ነገርዎ። ኣብቲ በዓል ዝተሳተፉ ኣቦታት ከዓ ረድእዎ። እዚ ግብሪ እዚ ካብ እግዚኣብሔር ከም ዝኾነ ምስ ተረድአ ከዓ ቃሎም ተቐበለ። ሽዑ ከምዚ ዝብል መልእኽቲ ጸሓፈ። በኣይ ኣይትሕዘኑ፣ ኣብ ክንዳይ ንዓኹም ዝኸውን ኤጲስቆጶስ ሽሙ፣ ካባይ ፍቱሓት ኢኹም ኢሉ ጸሓፈ። እዛ ደብዳቤ ምስቶም ምስኡ ናብ ኢየሩሳሌም ዝመፁ ደቂ ዓዱ ናብ ቀጰዶቅያ ሃገሩ ሰደዳ። እዚ ቅዱስ እለእስክንድሮስ ምስ በርኪሶስ ኣስታት 5 ዓመታት ተቐመጠ። ድሕሪዚ እቲ ዓብዪ ኣቦ ቅዱስ በርኪሶስ ዓረፈ። እለእስክንድሮስ ከዓ ንኢየሩሳሌም መጓሲኡ ተረከበ። ከም ሃዋርያት ኮይኑ ድማ መንፈሳዊ ጉስነት ጓሰዮም። ብዘበኑ ከዓ መክሲሞስ ከሓዲ ገዛእ ነበረ። ሓዞ እሞ ብዝተፈላለየ ዓብዪ ኩነኔ ኮነኖ። ካብኡ ኣብ ልዕሊኡ እንታይ ክገብር ከም ዘለዎ ክሳዕ ዝሓስብ ኣሰሮ። ጐይታና ከዓ ምስጋና ንዕኡ ይኹን። ነዚ ከሓዲ መክሲሞስ ቀልጢፉ ኣጥፍኦ። ነዚ ኣቦ ከዓ ካብ ቤት ማእሰርቲ ኣውፅእዎ። ገርድያኖስ ምስ ነገሰ ህድኣትን ሰላምን ኮነ። ካብ ቤተ ክርስቲያን ከዓ ንቑሩብ መዓልታት ሽግር ደው በለ። ገርድያኖስ ከዓ ሞተ። ኣብ ክንድኡ ከዓ ፊልጶስ ምእመን ነገሰ። ንሱ ንጐይታና ኢየሱስ ክርስቶስ ምስጋና ንዕኡ ይኹን ዘምልኾ እዩ። ምእንቲ ስም ክርስቶስ ምስጋና ንዕኡ ይኹን። ተኣሲሮም ዝነበሩ ኣመንቲ ፈትሖም፣ ዓብዪ ክብሪ ከዓ ኣኽበሮም። እዚ ኣቦ ዳኬዎስ ክሳዕ ዝተላዕለ ብህድኣትን ብሰላምን ነበረ። ዳኬዎስ ከዓ ንፊልጶስ ቀተሎ። ኣብ ክንድኡ ከዓ ነገሰ። ንክርስቲያን ከዓ ኣዝዩ ኣሸገሮም። ነዚ ኣቦ ኣባ እለእስክንድሮስ ሓዞ። ንብዙሓት ካብ ሊቃውንቲ ቤተ ክርስቲያን እውን ሓዝዎም። ብዙሕ ስቓይ ከዓ ኣሳቐዮም። ኣውራ ድማ ነዚ ኣቦ ኣባ እለእስክንድሮስ ዓብይን ዘሕምምን መቕጻዕቲ ቀጽዖ። ብበላሕቲ ጎዘሞታት ገይሩ ሃረሞ እሞ ናይ ጐድኑ ኣዕጽምቲ ተሰባቢሮም ናብ ከብዱ ክሳዕ ዝኣትዉ ኮኑ። ካብኡ ክሳብ ቤት ማእሰርቲ ብእግሩ ክጐትዎ እሞ ኣብኡ ክድርብይዎ ኣዘዘ። ከምኡ ድማ ገበርዎ። ኣብቲ ቤት ማእሰርቲ ተደርብዩ ምስጋና ንዕኡ ይኹን ብጐይታና ኢየሱስ ክርስቶስ ተኣሚኑ ነፍሱ ናብ ኢድ እግዚኣብሔር ክሳዕ ዘማዕቁብ ኮነ። ጐይታ ንቅዱሳኑ ዘዳለዎ መንግሥተ ሰማያት ከዓ ወረሰ። በረኸቱ ምሳና ይኹን ንዘላለም ዓለም ኣሚን። ሰላም እብ ለዘእንተ ጽድቅ ተዘብጠ ኣጽመገብሁ ዘውስጥ እስከ ተቀጥቀጠ እለእስክንድሮስ ዘኮነ በኢየሩሳሌም ስሉጠ ይምጻእ ይእዝየ ንርአዮ ህዳጠ ዘምስለ እንጦንስ ወመቃርስ ወአኮ ፍሉጠ። ዕለት 12 ሚያዝያ። በዛ ዕለት እዚኣ ጐይታናን ቅዱስ ሚካኤል ሊቀ መላእክት ናብ ነቢይ ኤርምያስ ለኣኾ። ካብታ ሴዴቅያስ ንጉሥ ኣብ ጸባብን ሰልምን ዘለዋ ቤት ማእሰርቲ ዘእተዎ ከዓ ኣድሓኖ። ንንጉሥ ሓለቓ ሰራዊቱን ኣገልጋሊኡን ዝኾነ ኣቤሜሌክ ከዓ ኣውፅኦ። ሽዑ ነቢይ ኤርምያስ ባረኾ። ንኢየሩሳሌም ጥፍኣታ ኣይተርእየኒ፣ መሪር ምልኮን ፈተናን ኣይተርእየኒ ኢሉ ለመኖ እሞ ከምቲ ዝለመኖ ኮነሉ። 66 ዓመት ደቀሰ። ምስኡ ከዓ በለስን ወይንን ነበረ። ደቂ እስራኤል ካብ ምርኮ ክሳዕ ዝምለሱ ከዓ ኣይነቐፀን። ምእንቲ እዚ መምህራን ቤተ ክርስቲያንና ዕለት 12 በብወርሑ ናይ ቅዱስ ሚካኤል ሊቀ መላእክት መዘከርታ በዓሉ ክንገብር ኣዘዙና።
አማላድነቱ ምስ ኩልና ህዝበ ክርስቲያን ይኹን ዘለዓለም ዓለም አሜን። ሰላም እለከ ዘተረሰይከ በክብር መልአከ ኪዳኑ ወምክሩ ለእግዚአብሔር ሚካኤል ረዳኢ ለእለ ውስተ የብስ ወባሕር ለረድኤትከ ሰ ዘያጽቦ ነገር አልቦ በሰማይ ወአልቦ በምድር። በዛ ዕለት እዚኣ መዘከርታ ቅዱስ እንጦንዮስ ናይ ሃገረ ጠመው ኤጲስቆጶስን አውሳንዮስ እያ። በረኸቶም ምሳና ይኹን ዘለዓለም ዓለም አሜን። በዛ ዕለት እዚኣ ዮሐንስ መጥምቕ ዝተረኣዮም ጋይዮስን ኤስድሮስን ዓረፉ። በረኸቶም ምሳና ይኹን ዘለዓለም ዓለም አሜን። ሰላም ለጋይዮስ ወለኤስድሮስ አበሞ ትእዛዘ ወንጌል ለፈጽሞ ለረድኤተ ብእሲ ድውይ በጽሒቅ አስተሃምሞ አሃዱ ተሰይመ በፈቃዱ ለዘይፌውስ ህማሞ ወካልኡ ተሓድገ ይትለአክ ድካሞ። ምስጋና ንአብን ወልድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይኹን። ስንክሳር ናይ ዕለት 12 ሚያዝያ ተፈጸመ።